ሃገራዊ ኮሚሽን ዘተ ኢትዮጵያ ንልዕሊ 4 ዓመታት ዝወሰደ ምምራጽ ወከልቲ፣ ምእካብ ኣጀንዳታትን ካልእ ምድላዋትን ድሕሪ ምዝዛም፣ ሎሚ ናይ መወዳእታ መድረኽ ሃገራዊ ዘተ ጀሚሩ ምህላዉ ተገሊጹ። ኣዲስ ኣበባ ኣብ ዝርከብ ኣዲስ ኮንቬንሽን ሰንተር ኣብ ዝካየድ ዘሎ ጉባኤ፣ ካብ ዝተፈላለዩ ክልላት፣ ወረዳታት፣ ካብ ፈደራል መንግስቲ፣ ከምኡውን ካብ ወጻኢ ሃገራት ካብ ዝነብሩ ኢትዮጵያውያን ዝተዋጽኡ ልዕሊ 4000 ሰባት እዮም ዝሳተፍዎ ዘለዉ። እዚ ሎሚ ዝጅምር ጉባኤ ካብ 30 ክሳብ 35 መዓልታት ክወስድ ከም ዝኽእል ዋና ኮሚሽነር ሃገራዊ ዘተ ፕሮፌሰር መስፍን ኣርኣያ ገሊጹ ኣሎ። እቶም ንኣስታት ሓደ ወርሒ ኣብ ሓደ ቦታ ዝጸንሑ ተሳተፍቲ፣ እቲ ኮሚሽን ኣብ መፋርቕ ሰነ ወግዓዊ ካብ ዝገበሮም ሸሞንተ ቀንዲ ኣጀንዳታት እዮም ክዝትዩ። እቶም ኮሚሽን ወግዓዊ ዝገበሮም ኣጀንዳታት ኣብ ፖለቲካ ኢትዮጵያ ቀንዲ መከራኸሪ ነጥብታት ዝኾኑ ከም ምምሕያሽ ሕገ መንግስቲ፣ ቅርጺ መንግስትን ሕጋዊ ኩነታት ከተማ ኣዲስ ኣበባን ዝኣመሰሉ ጉዳያት ዘጠቓለሉ እዮም። እቲ ጉባኤ ብምንታይ መልክዕ ከም ዝካየድ ዝርዝር መብርሂ ዝሃበ ዋና ኮሚሽነር፣ እቲ ሎሚ ዝካየድ ናይ ፍርቂ መዓልቲ ስነ ስርዓት መኽፈቲ ጽምብል እቲ ጉባኤ ምዃኑ ሓቢሩ። ኣብዚ ስነ ስርዓት እዚ ካብ ውሽጢ ሃገር ካብ ዝተዓደሙ ሰባት ብተወሳኺ ወከልቲ ሕብረት ኣፍሪቃ፣ ውድብ ሕቡራት ሃገራት፣ በይነ መንግስታዊ ውድብ ልምዓት ምብራቕ ኣፍሪቃ ወይ ኢጋድ፣ ኤምባሲታትን ወከልቲ ናይ ወጻኢ ልኡኻትን ክርከቡ እዮም ተባሂሉ ኣሎ። እቲ ብመንግስቲ ኢትዮጵያ ዝተጣየሸ ኮሚሽን ሃገራዊ ዘተ ካብ መጀመርትኡ ኣትሒዙ ካብ ዝተፈላለዩ ፖለቲካውያን ውድባትን ሲቪላውያን ማሕበራትን ከቢድ ተቓውሞታትን ነቐፌታን ክገጥሞ ጸኒሑ እዩ። እቶም ተቓወምቱ ብቐንዲ ኣብቲ ናይ ምምስራት መስርሕ፣ ኣብ ናጽነት እቲ ኮሚሽንን ኣብቲ ዘሎ ናይ ጸጥታ ኩነታትን ዘተኮሩ እዮም። ከም ኦሮሞ ፈደራላዊ ኮንግረስ ዝኣመሰሉ ዓበይቲ ውድባት ናይታ ሃገር፣ እቲ መስርሕ ዘተ ንመንግስቲ ዘገልግል ጥራይ እዩ ብምባል ካብቲ መስርሕ ርእሶም ኣግሊሎም እዮም። መንግስቲ ክልል ትግራይ እውን ኣብዚ ሰሙን ኣብ ዘውጽኦ መግለጺ፣ እቲ ብኮሚሽን ሃገራዊ ዘተ ዝካየድ ዘሎ መስርሕ ሕጋውነት ዘይብሉ ክብል ብምንጻግ፣ ስምምዕ ሰላም ፕሪቶርያ ብምሉእነት ዘይምትግባሩን እቲ ኮሚሽን ብመንግስቲ ዝተዓብለለ ምዃኑን ገሊጹ። ብመሰረት መራሒ ናይቲ ዝካየድ ዘሎ ሃገራዊ ዘተ ዝኾነ ፕሮፌሰር መስፍን ከም ዝሓበሮ፣ እቶም 4000 ተሳተፍቲ ኣብ ሓደ ኣዳራሽ ተኣኪቦም ንሓደ ወርሒ ምሉእ ክዝትዩ ኣይኮኑን። ኣብ ዓለም ዓበይቲ ዘተታት ተፈቲኖም እዮም፣ ግን ንሱ ዘተ ኣይኮነን። ንሱ ተኣኪብካ ናይ ክልተ ሰለስተ ሰባት ወይ ኣርባዕተ ወይ ሓሙሽተ ወይ 10 ሰባት ዘረባ ሰሚዕኻ እትፈላለየሉ እዩ ብምባል፣ እቲ ኮሚሽን ነዚ ኣገባብ እዚ ስለምንታይ ከም ዘይተኸተለ ኣብሪሁ። በንጻሩ፣ እቶም 4000 ተሳተፍቲ ነፍሲ ወከፎም 500 ኣባላት ኣብ ዘለውዎ ሸሞንተ ጉጅለታት ክምቀሉ ከም ዝኾኑን፣ እዞም ሸሞንተ ጉጅለታት ድማ ነቶም ኮሚሽን ዘውጽኦም ሸሞንተ ኣጀንዳታት ተመቓቒሎም ክዝትዩሎም ምዃኑ ተሓቢሩ። ኣየናይ ኣጀንዳ ንኣየናይ ጉጅለ ከም ዝወሃብ ብዕጫ ዝውሰን ኮይኑ፣ እቶም 500 ኣባላት ዘለዎም ጉጅለ እውን ንተሳተፍቶም ዳግማይ ብንኣሽቱ ጉጅለታት ብምምቃል ክዝትዩ እዮም። ኤርትራ ንኢትዮጵያ ኣስፋሕፋሒ ዝኾነ ዞባዊ ስትራተጂ ትኽተል ኣላ ክትብል ከሲሳ። ኤርትራ ብመንገዲ ሚኒስትሪ ወጻኢ ጉዳያታ ገይራ ኣውጺኣቶ ኣብ ዘላ ዕላዊ መግለጺ፣ ገዛኢ ሰልፊ ብልጽግና ኢትዮጵያ ምስ መንግስቲ ዝተኣሳሰሩ ትካላት ምርምርን ማዕከናት ዜናን ኢትዮጵያ ተጠቂሙ ኣንጻር ኤርትራ ተጻባኢ ፖለቲካዊ ስትራተጂ ንምስፍሕፋሕ ይሰርሕ ኣሎ ብምባል ከሲሳ። እዚ ኤርትራ ኣቕሪባቶ ዘላ ክሲ ኣብ ቀረባ እዋን ኣብ ዝተዘርግሑ ጽሑፋት ዘተኮረ ኮይኑ፣ እቲ ብወገን ኢትዮጵያ ወጺኡ ዝነበረ ጽሑፋት ድማ ንኤርትራ ብፖለቲካዊ መዳይ ከም ዝደኸመትን ኣብ ሰራዊት ጥራይ ዝተመርኮሰትን ገይሩ ዝገልጽ ኮይኑ፣ እቲ ኣብ ኤርትራ ዘሎ ኣብ መሪሕነት ዘሎ ሰልፊ ከኣ ብጽኑዕ ዝተወደበን ንተቓወምቲ ጉጅለታት ዕድል ዘይህብን ምዃኑ ከም ዝገለጸ እዩ ተሓቢሩ ዘሎ። ኤርትራ ኣብ መልሳ ድማ እዚ መርገጺታት ንሓድሕዱ ዝጋጮን ኣብ ውሽጣዊ ጉዳያት ኤርትራ ምትእትታው ንምኽናይ ዝተዳለወ ምዃኑን እያ ሞጒታ። ብተወሳኺ ኤርትራ እቲ ኣብቲ ብወገን ኢትዮጵያ ወጺኡ ዘሎ ኤርትራ ካብ ኢትዮጵያ ተፈልያ ዝብል ትረኻ ናይ ኢትዮጵያ እውን ከም እትነጽጎ ሓቢራ ዘላ ኮይና፣ ዶባት ኤርትራ ብናይ መግዛእቲ ዘመን ውዕላት ከም ዝተመስረተን ድሒሩ ድማ ድሕሪ ስምምዕ ኣልጀርስ ብኮሚሽን ዶብ ኤርትራን ኢትዮጵያን ከም ዝተረጋገጸን ገሊጻ። ን30 ዓመታት ዝቐጸለ ቃልሲ ናጽነት ኤርትራ ድማ ኣንጻር መንግስቲ ኢትዮጵያ ዝዓለመ ዓመጽ ዘይኮነስ ሕጋዊ ኲናት ሃገራዊ ሓርነታዊ ምዃኑ እያ እውን ኤርትራ ገሊጻ ዘላ። ኤርትራ ኣብቲ ክሳ ቀጺላ ኢትዮጵያ ቀጥታዊ ኣፍደገ ባሕሪ ንምርካብ እተካይዶ ዘላ ዘመተ ካልእ ተጻባኢ ጉዳይ እዩ ክትብል እንከላ፣ ቀዳማይ ሚኒስተር ኢትዮጵያ ድማ ብዛዕባ ውሕስነት ባሕሪ ብዘተ ወይ ብሓይሊ ክኸውን ዝኽእል መግለጺታቱ ኣብ መጻኢ ኣብ መንጎ ክልቲኣን ሃገራት ዝፍጠር ግጭት ከተባብዕ ከም ዝኽእል እውን ከሲሳ። እቲ ጽሑፍ ብተወሳኺ ኢትዮጵያ ብብዝሒ ህዝባን ቁጠባዊ ድሌታታን ተጠቂማ ንንኣሽቶ ጎረባብቲ ጸቕጢ ክትገብር ትደሊ ኣላ ኢሉ እዩ ዝኸስስ። ኢትዮጵያ ምስ ሶማሊላንድ ዘካየደቶ ስምምዕ፣ ኣብ ግጭት ሱዳን የእትያቶ ዘላ ኢዳ፣ ከምኡ ድማ ሰፊሕ ፖሊሲታት ባሕርን ንቐርኒ ኣፍሪቃ ኣብ ዘይምርግጋእ ከእቱ ዝኽእል ተግባራት እዩ ብምባል እውን ኤርትራ ከሲሳ እያ ትርከብ። ማዕረ ማዕሪኡ ኤርትራ ንኤርትራ ከም ደጋፊት ዞባዊ ልኡላውነትን ምትሕግጋዝን ጌራ ክትጠቅስ እንከላ፣ ኤርትራ ኣብ ሱዳን ዝገበረቶ ዲፕሎማስያዊ ተሳትፎ፣ ንፈደራላዊ ኣካላት ሶማልያ ዝገበረቶ ሓገዝን ኣብ እዋን ኲናት ትግራይ ንኢትዮጵያ ዝገበረቶ ወተሃደራዊ ደገፍን እውን ጠቒሳ እያ እትርከብ። ብጀካ እዚ እውን ኤርትራ ኢትዮጵያ ኣፍደገ ባሕሪ ዘይብላ ምዃና ቀንዲ ምንጪ ዞባዊ ወጥሪ ጥራይ ከም ዘይኮነን፣ የግዳስ ሰልፊ ብልጽግና ዘሎ ዶባት ክቕይርን ንጎረባብቲ መንግስታት ንምጽላውን ባሕሪ ንምርካብን ዝገብሮ ዘሎ ፈተነታት ከም ዝኾነን፣ ንሰላምን ምርግጋእን ቀርኒ ኣፍሪቃ ድማ ዝዓበየ ሓደጋ ዝውክል ምዃኑ ሓቢራ። ፕሬዚደንት ሕቡራት መንግስታት ኣሜሪካ ዶናልድ ትራምፕ ኢራን ናብ መኣዲ ዘተ እንድሕር ዘይተመሊሳ ኣብ ዝመጽእ ሰሙን ኣብታ ሃገር ንዝርከቡ ድልድላትን ጸዓት ዘፍርዩ ትካላትን ክወቅዕ ምዃኑ ኣጠንቂቑ። ትራምፕ እዚ መጠንቀቕታ ዘመሓላለፈ ክልቲአን ሃገራት ንራብዓይ መዓልቲ ተኸታታሊ ተኹሲ ኣብ ዝለዋወጣሉ ዘለዋ እዋን እዩ። ትራምፕ ዘተ እንተዘይጀሚሮም ዝመጽእ ሰሙን ንኹሉ ጸዓት ዘፍርዩ ትካላቶምን ድልድላቶምን ክንዕንዎ ኢና ኢሉ ዘሎ። እዚ መጠንቀቕታ እዚ ንሲቪላዊ ትካላት ዝዓለመ ብምዃኑ ላዕለዋይ ኮሚሽነር ሰብኣዊ መሰላት ውድብ ሕቡራት ሃገራት ቮልከር ቱርክ ንሲቪላዊ ትካላት ኮነ ኢልካ ምጥቃዕ ገበን ኲናት ምዃኑ ገሊጹ ኣሎ። ኣሜሪካ ኣብቲ ስትራቴጂካዊ መስመር ማይ ሆርሙዝ ዝርከቡ ዓሰርታት ናይ ኢራን ወተሃደራዊ ዕላማታት ሃሪማ እያ። ብተወሳኺ ዶናልድ ትራምፕ ኣብ ወደባት ኢራን ዳግማይ ናይ ባሕሪ ዕጽዋ ኣዊጁ ኣሎ። በቲ ካልእ ወገን ድማ ኢራን እውን ኣብ ዮርዳኖስ፣ ኩዌትን ባሕሬንን ዝርከቡ ናይ ኣሜሪካ ዕላማታት መጥቃዕቲ ሚሳይልን ድሮንን ፈጺማ እያ። እዚ ወተሃደራዊ ምስሕሓብ ዋጋ ነዳዲ ኣብ ዓለም ለኻዊ ዕዳጋ ብርኡይ ክውስኽ ገይሩ ኣሎ። ምክትል ሚኒስትር ጉዳያት ወጻኢ ኢራን ካዘም ጋሪባባድ ብወገኑ ጸቕጥታት ኣሜሪካ ንኢራን ኣብ ዘተ ከም ዘየምጽኣ ገሊጹ ኣሎ። ካብ ሱዳን ዝግበር ዕድጊ ወርቂ ኣብ ሚያዝያ 2023 ንዝተወልዐ ኲናት ሓድሕድ እታ ሃገር ቀንዲ ምንጪ ፋይናንስ ይኸውን ከም ዘሎ ዝገለጸ ሕብረት ኤውሮጳ ካብታ ሃገር ዝኣቱን ዝሰጋገርን ወርቂ ክእገድ ወሲኑ። ኣብ መንጎ ስሩዕ ሰራዊት እታ ሃገርን ሓይልታት ቅልጡፍ ደገፍን ዝተፈጠረ ግጭት ሓደ ካብቶም ዝኸፍኡ ሰብኣዊ ቅልውላዋት ዓለም ዘበገሰ እዩ። ነዚ ስዒቡ ልዕሊ 14 ሚልዮን ሰባት ካብ መረበቶም ክስደዱ ከም ዝተገደዱ ይፍለጥ። ሱዳን ድማ ሓንቲ ካብተን ዓበይቲ ኣፍረይቲ ወርቂ ኣፍሪቃ እያ። እዚ ሰፊሕ ዕቑር ሃብቲ እዚ ንኽልቲኦም ወገናት ወሳኒ ምንጪ እቶት ኮይኑ ከም ዘሎ ጉጅለታት ተጣበቕቲ መሰላት ይሕብሩ። በዚ ኸኣ እዩ ሚኒስትራት ጉዳያት ወጻኢ ሕብረት ኤውሮጳ ነዚ እገዳ እዚ ከምኡ እውን ኣብ ዕደና ወርቂ ብሰፊሑ ዝጥቀምሉ ኬሚካላት ሜርኩርን ሲያናይድን ናብ ሱዳን ከይለኣኹ ኣጽዲቖም ዘለዉ። መሰረት ክኢላታት ውድብ ሕቡራት ሃገራትን ካልኦት ተንተንትን ልዕሊ ፍርቂ ወርቂ ናይ ሱዳን በብዓመቱ ካብታ ሃገር ብኮንትሮባንድ ይወጽእ እዩ። ብገለ ግምታት ድማ እቲ ኣሃዝ ክሳብ 70 ሚእታዊት እዩ ዝበጽሕ። ሓይልታት ቅልጡፍ ደገፍ ከኣ ኣብ ከም ዳርፎርን ኮርዶፋንን ዝኣመሰሉ ኣብ ምዕራባውን ማእከላይን ከባቢታት እታ ሃገር ዝርከብ ዝበዝሐ ዕደና ወርቂ ክቆጻጸር እንከሎ፣ ሰራዊት ሱዳን ድማ ኣብ ሰሜናውን ምብራቓውን ዞባታት ይቆጻጸር። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።